ሰብ ኢልኒ እኮ ኢልኒ። እሞ ይቅርታ ወልዮ ደዊልኪ ቆልዓ ኮይኑ እዩ መሊቕዎ ግዛዕ ወልዮ። በቃ ኣነ ነጊረዮ ትሕጸላ ግዛዕ ኢልዮ ነይሩ፣ ደዊልኪ ይቅርታ ወልዮ ወይኒ ሓፍተይ፣ ምንም ገብር የለ። ዝዓርከይ ዝርኢኽዮ ዶ? እወ። እቲ ዋና ብድብድ ጨናዊ ረሳሕ እዩ። እወ። ኣነ እየ ሰብ ገይረዮ። ስጋኺ? እዞም ሓጸርቲ እኮ ጥዑያትን። Oh my God። እሺ፣ ሰላማት፣ ኬፋት ናይ ኤልሳ ዩቱብ ቻናል ተኸታተልቲ፣ ሃመኛ ክንደህና ሰላምኩም ብዝሕ የለለና። ከዚ ልልሃም ተለመደ ብልዓዊ ድብሊ ዝለን ፍትሕ ብልብ ቪድዮታት ተመሊሰ መፂኡ ነርኩና። ካባኹም ድማ እዚ ቻናል ሓደሽቲ ትኾንኩም ኩልኩም ሳብስክራይብ ምግባር ላዚ ሓደ ዝኾነ ቻናል ምቅልቃል ትኽእሉ ኢኹም። እዚ ቪድዮ ተተመቸኩም ድማ ላይክ ጌርና ናብ ቪድዮና። እሺ፣ እስኪ ኣብ መጀመሪ ትኾነና ኣብዚ ናይ ህንዲ ፊልሚ ብሓበሻ እያ፣ እስኪ ሓቢርና ንርኣያ። ታለኻ እታ ትገብር ኣለኻ ምስ ሓሳድ ጎረቤተይ። እንጀራ ክቆጽራ 10 ኢላትኒ። ዋይ ውርደት ተናዒቐ፣ እ? በሉ ከይትመጽዋ፣ ብኣ ጌርኩም ከይትመጽዋ። እስኪ ሞቸኻ ብነጸላ ናይ ህንዲ ፊልሚ ክኢልካያ፣ ኣክት ብጣዕሚ ክኢልካያ ሞቸኻ። እስኪ ተድንቕዎ ላይክ ናገጨኹም ጋይስ። ኣሽቃባጭ ኣኪ፣ ማይ እሺ። ኮዲና ኢና። ብኣረ ማዘር መን ይኽሽኮሞ በዚ ቁሪ እዋ። ነዲኻ ዘይትሕግዝ ኣቤ፣ ኣነ እኮ ነደይ ናይ 17፣ ናይ 6 ቢስቶ እኮ መሊኦ እየ ማይ ኣምፂኤላ ንግሆ። ኣታ ለታይ ደኣ ቆልዓ ወሊዳ እኮ እያ። እቲ ናተይ ቆልዓ እነይ ካብ ቁራፅ ሸይጣን መናጢ። ኣታ ከነዲኻ ትሕሱ በዚ ንግሆ ዝተሸኪምካ ምሳይ እንዲኻ ነርካ ሕጂ። ዋ፣ ከይረኣኻኒ ንግሆ እኮ እየ ገስጊሰ እኮ እየ ኣምፂኤዮ መስለካ። ካብኡ መሸ ካብ ዕዳጋ ሽጉርቲ፣ ጎመን፣ ኩሉ ነገር ኣምፂኤላ። ዋ፣ ተዓዲላ፣ ተዓዲላ ኣዴኻ ደኣ። ነዛይድልኛ ኣታፍብኝ እባክህ። ዕዳጋ ብንግሆ በፂሑ መፂኡ ረእዮ። ስማዕ። እስኪ ፅንዓት ይሃብና፣ ከምዚ ዓይነት ዓርኪ ሽጉርቲ የለና። ዘሎ እንታይ ሲላ ፃርፍ? ግዛዕ ተወሲካ ሕይ ፍግእ ክብለኪ እየ። ኣይ ማርያም፣ ብእውነት እንዲዮም ትዕግስቲ ነይካ፣ ኣነ ይፍርድልካ። ዋይ። ሓቂ ኸ? እሺ፣ ጀበናን ሰበይትን። ኣቲ እንታይ ጌርኩም? እንታይ ጌርኩም ዳ? እንታይ ገ ዘይገብር ኣቲ? ጀበና እኮ እዩ ሰይሩ። ጀበና? እወ። ዕድመ ነዴታትና ልባና ግርማ እዚ በቃ ማዘርና ምኾነት እኮ በቃ መሓበትና ነይራ። በስመ ኣብ፣ ኧረ ፋዘር ሃመይ ግበሪ። ኧረ ሉክ፣ ሉክ፣ ሉክ። እሺ። ስምዒ እንደ ባሂለ፣ እንታይ ክሽፈን ሒዝክን ዒልክን ሲክተርክኒ? መርዓ ኣይሰማዕክን ዲኺ? ናይ ሮዚ መሓዛና መርዓ እዩ። ክልቴና ጥራሕ ኢና። ናይ ሮዛ መርዓ እዩ? የስ፣ ተዓዲልና እሞ ክንክና ንኽብራ ክንነግራ ኢና። በቃ፣ ንኽብራ ክንነግራ ኢና። ናይ ምንታይ ክብራ ከይትሕምና ኢሊ? ንኽብራ እንዲያውም ኣይነግራን፣ ግድፍድፍ ኣቢልና ኢና ክንከድ። ኣነ ንስኽን በይንና ኢና ክንከድ፣ እሺ ዶ? በይንና? ሓደ ሓደ እኒኦ ሰመንቀኛ። ሞሺ፣ ግን እሞ ግድፍናኪ ኢና ክንከድ ለዘይነግራ። ከይትነግርያ ማለት ከይትነግርያ እዩ። በቃ ኣነ ንስኽን ኢና ክንከድ፣ ተለኺ ምስ መጻና ትነግርያ። እሞ እሺ፣ ጥራይ ንዓይ ውሰድኒ እምበር ኣነ ዘይነግራ። A few moments later. ኣንቲ እንታይ ደኣ ክነግረኪ ኢልኪ ጸዊዕኽኒ? በል ንገርኒ መጺእ ኣለኹ። እምቢ ነግርና ኣነስ ከይትነግርያ እታ ኢለ። እንታይ ትገብራ መጺኺ? እንታይ ከ ትዝንገር? መን እያ ከይትነግርያ ኢላትኪ? ማዕረይ፣ ናይ ሮዛ መርዓ ስለ ዝኾነ፣ ሄለን ድማ ከይትነግርያ ስለ ዘለኒ ኣይነግረክን። ሄሎ። እዚ ቻው፣ ጽብይኒ እያ ዘላ፣ ቻው፣ ቻው። ነጊርክያ እኮ እሞ፣ እዋ። ሄሎ። ደፋር ለማኒ፣ እሺ። ኣቲ ገዛ፣ የይ፣ ገዛ። ኣታ፣ እንታይ ትገብሩ ኣለኹም ኮንኩም? ውይ፣ መዓርተኒ መዓረይ፣ እቲ ገዛኹም ከመይ ዝበለ ገዛ እዩ እኒኤ፣ እ? ይልምን እየ ዘለኹ። በተለይ ከዓ ፒዛ መሳሊ፣ በርገር መሳሊ፣ ተተኻኢሉ ከዓ መረቕ ዘለዎ ቀይሕ ፀብሒ ምስ ቅቅሉ ዝስተ ዘለዎ መዓርተኒ መዓረይ፣ እ? ይልምን ኣለኹ። ኣነ ከ እንታይ ክብለልኩም? ውይ፣ መዓርተኒ መዓረይ፣ ብሩኽ ዝኾነ ገዛ እዩ እኒኤ። ካሊእ ደኣ እሞ ዝስተ ተሃልዩ ቢራ። ቢራ ዶ? እወ፣ ተዝርከብ ከዓ ካስትል ተዝኾነለን። ኣይዋ፣ በል ንዑ ተው፣ ኩሉ እኒኤ ይህበኩም እየ። ክመጽእ? እውይ፣ መዓርተኒ መዓረይ። ሰደንኩም ትገብሩ ደይኩም። ደይዋ ክተምህሩለይ ዲኹም? እውይ፣ መዓርተኒ መዓረይ። ኣነስ ክንድታ ርእስኽን ትኸውን ሕመት ኣብ መቐመጫይ ትውጸኒ ይብለክን ኣለኹ። ብሱር እውን እየ ዝብለክን ዘለኹ። ደይዋ ከምህር ኣይኮንኩን። ካብዚኣ ንሰማይ ትጸንሓኒ ይብለክን ኣለኹ መዓርተኒ። ዋ፣ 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 ኣታ፣ ኣታ፣ ኣነ ገሚተ እየ ነይረ። እንታይ ገሚትኩም ነርኩም ጋይስ? ኣነ ሃም ሉቃዕ ተረዲኡኒ እንጂ ግን፣ ዋ፣ ኧረ እስኻ ደፋር ኢኻ። ስለ ዝተዋሃብካዮ እኳ ከይትቕበል ስለ ተማርጽ፣ ዋይ። ተረኛ መን ኢኻ? ና። ተረኻ? ዶክተር፣ ብደንብ ገርዘኒ። ነሸንዳ ይደልያ እየ፣ ከይትመላላ። ጅኻ፣ ዶክተር ዓንዶም እኮ እየ ኣነ። ብኣይ ተኣማመን። በስመ ኣብ። ገበል ድዩ? ናይ ሰብ ድዩ ኣድጊ ከብስሉ? እንታይ ስልካ ንክርዝና? እንታይ ዝልና? ዋይ። እዚማ ብመቐስ ይኹን ብላማ ይኹን ብኻራ እዩ ዝኾን። ባህሊ እኮ ናወለድና ባህሊ ነቐረ ይኸይዱ እምበይ፣ ናወለድና ባህሊ እኮ ብቆልዓኻ እዩ ነይሩ። መን ክሳብ ተዓዊ ፅንሕ ኢልኩም። እንታይ ኣነ ትርድእኒ? ጮማ ተበላ ነብሲ፣ ጮማ ተበላ። ስማዕ፣ ኣነ እዛ ቆልዓ ስለ ተመነኹ ኣብ ልበይ ስለ ዝኣትየት፣ ክልተ ዋንጫ ክጋብዘካ፣ ጽቡቕ ናተይ ዲስከስ ትገብር፣ ጽቡቕ ናተይ ትዛረባ። ከይጋበዝካ ኣለኻ፣ ከይጋበዝካ ኣለኻ፣ ሓወይ ዶ ኮንካ? ንዓኻ ዘይኮን ንመን? ናትካ ጽቡቕ ነገር፣ ናትካ እቲ ዘሎ ጥሪትን ሃብትን ጓሕጒሕ ነገር። በቃ ጥዑም ጥዑም ክንጫን። ኣታ ኣበይ ኮይና ከይተጫንወካ? እዚስ ንዓና እንዳሓበና። ይደናይ። ተመላየን ደሞ። ቆንጆ በቃ ሓውስ ሓምስ ብሎም ግዜስ ሓምስ ክደገም። እዚኣ ድያ? እወ እዚኣ። ኣንታ እዚኣ ድያ? ኣነ ከማን ሞከርኩ። እብለካ በርየ ሓወይ፣ ብኣምሆሲ ዘይግበር እኮ ኢኻ ጌርካ። ዘይግበር። ኣየልን እናበልኩኻስ ገዛ ሙሉእ መቐሽሽ ትበኒ። ጸገም የብሉን፣ ጸገም። እሞ ሸይነ ዶ ክመጽእ? ትሸን? ወ። እሞ ምሳኻ ዶ ክመጽእ? ጸገም የብሉን። ኣታ ምሳኻ ክመጽእ? ንባዕሉ ገይርዋ ቀጽል ማለት እዩ። ከመይ ኣለኺ? ኣምላኽ ይመስገን። ደሓና ዲኺ? ደሓና እየ። ዝዓርከይ ዝርኢኽዮ ዶ? እወ። እቲ ዋና ብድብድ ጨናዊ ረሳሕ እዩ። እወ። ኣነ እየ ሰብ ገይረዮ። ስጋኺ? እዞም ሓጸርቲ እኮ ጥዑያትን። HIV ኤድስ፣ ጅግል፣ ፍንጣጣ፣ ኬት መጣ፣ ዓይናውጣ ዝበሃሉ ሕማም ለጊቦም እዮም። ዘይኣትዋ ገዛ የብሉን። ስጋኺ ይብለኪ ኣለኹ ብስሩ። ከየሰሓትኹ፣ እሺ? እሺ። ጠንቀቕ እናበልክ። በል መጽእ። ንበር፣ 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 ንበር። ብኹሉ፣ ኣታ ብኹሉ። ወዲ ዞም ዓበይቲ፣ ወዲ ዞም ሊቃውንቲ። ኣታ ኣውሎ ደኽምን ማስ። ኣቤት ና ሎምስ፣ ኣቤት ና ሎምስ። ክነግረኪ ካብ ዝገርመኪ። ውጥጥ እንድሕር ኢላቶሲ፣ ድዋይ ፈትኒ እዩ ዝመጽእ ነይሩ። ሕዚ ነዚ ገዛ እዚ ክብሪ፣ ንዓኺ ክብሪ ኢሉ እዩ ከምኡ ገይሩ እምበር፣ ድዋይ እዩ ዝፍትን ነይሩ። ቅድሚኻ፣ ቅድሚኻ ዝሓወይ። ያው ናተይ በላይ ነጊሩኩ ይኾን እዩ ኩሉ ነገር። ያው ኣነ ፈትየኪ ኣለኹ፣ ንቐጻሊ ሓዳር ክንገብር፣ ኣዶ ደቂ ክትኮኒ ተመንየ ኣለኹ። እንታይ ይመስለኪ? ዋ፣ ኣቱም ምስ ክንደይ ሕማም ዝተሸከመ ሰብ ኣነ ክነብር ኣይደልን እየ። ናይ ምንታይ ሕማም እዩ? ኣታ እንታይ ኢልካ ዲኻ? ዋ፣ ኣታ ይሕመኪ እዩ፣ ዋ። ናይ ሃብቲ ሕማም እኒአዎ እኮ እየ ለኪ። ኣነ፣ ና፣ ና፣ ና። ሕዚ እውን ሕማም ተደራቢ እኒኦም፣ ከምዚ እዩ ዝገብሮም። ምሸት ግምጥል ክብል እየ፣ ተዘጋጅ ክትፅንሒ። ዓለም ዘደመመ ናይ ፍቕሪ ታሪኽ ይበሃል እዚ። ሎማዓንቲ ውዕለና ኣምላኽ ኣቦይ መቸም ሎማዓንቲ ወላ ሓንቲ ረሳዕኹ ንኸውን። እስከ መፍትሐይ ኣሎ፣ ሞባይለይ ኣሎ። ዋይ፣ ኩስቱመይ፣ ኩስቱመይ ረሲዐ። ዋይ ፋጨ፣ መዓስ እየ ክሰልጠካ? ቀደም እውን ኣደይ ኢላትኒ ነይራ እያ፣ ስደት ንዓኻ ይከውን እዩ። ኣነ ንስኻ ማይ ኢኻ ኔኻ። ጸሊም ሰብ ክውቀጥ ከሎ፣ እሺ። ሄሎ። ስማዕ እስኪ ንስኻ፣ ከመይ ዓይነት ደፋር ኢኻ? እንታይ ኢኻ ኮንካ? ትማሊ ዶ ወቂጠካ ኢልካኒ ሓቀይ? እሞ እንታይ? ኣበይ ዳ እኒአ ዘይረአ? ኣበይ እኒአ ዳ ዘይረአ ብሱ? ጸሊም እኳ ኮንካ፣ ከመይ ኢለ ክረአ? እሞ ጸሊም ሰብ ውቃጦ ይረኣየሉ ዝበለካ መን እዩ? እሞ ክስታይ ዘይንገብር? እንታይ ክንገብር? ብጻዕዳ ምስ ጀመርና ንዓ። ምስ ጀመርና ንዓ። ኮፍ! ኮፍ በል! ኣነ ሓውኪ እናሃለኹ ናየ ከይተማኽርኒ ስእልኪ ቃ ናናዓክን እንዲኻ እኛ ክትሻት። ወደይ ጠፍሕፍሕ ኣለማ ስኢለ እምበዳ ኣብ ስርኻ ሓውካ ዶ ይሕባእ ነገር ዋ። እንታይ ኸ ኢኸ ነይሩ ብስሩ? ኣታ የፍቃሪ እየ ነይሩ። ማለት ካብዞም ካልኦት ድማ ኣነስ በቃ ንዑ እየ ናማ ይፈትዮ እየ ነይሩ። እንታይ ኮይኑ? በቃ እዚ ይኾነ ኢለ ንዓርክትኺ ሕስድና እዩ እዚ። ናትኻ እምበይ እንታይ ናደገ ፕሮሰስ ገብርስ በቃ ወዲ እኮ እዩ ነይሩ። ኣይ። እ? ወዲ ነይሩ። ካብኡ ናይ ኮስተን ተመሊሱ ሕዚ ኣነስ ጀምር ኢና ኣለኒ ነይሩ ፕሮሰስ እንታይ ንገብር? ኣቲ እሞ ደው ኢልኪ ይቅርታ፣ ይቅርታ ንብሎ ደውልሉ። ካብ ምትጋጊና ኸዶ መን ኢልካ ተርኾ እኮ በቃ ሰብ ኢልኒ እኮ ኢልኒ። ኣቲ እሞ ይቅርታ ውልዮ ደው ኢልኪ ቆልዓ ኮይኑ እዩ መሊቕዎ ግዛዕ ውልዮ። በቃ ኣነ ነጊረዮ ትሕጸላ ግዛዕ ኢልዮ ነይሩ ማ ደው ኢልኪ ይቅርታ ውልዮ ወይን ሓፍተይ ምንም ገብር የለ። መጨረሽኡ፣ መጨረሽኡ በቃ ሓትኻ ሃም እንድዮም ዝገብሩ፣ በተለይ ምናስኻ፣ ኣረ ምዕባይ ካልእ ኣወዳት ትኾኖም ሃም እንድዮም፣ ግን እንታይ ጁስ መጀመርያ በቃ ሃምዚ ኢሎም የበላሽልካ ኩሉ ነገርካ፣ ድሕሪኡ ኢኻ ብደው ክዲር ክትቀሪ ገለ ይብሉኻ በቃ። እዝነይ ትኩር በልኒ። እሺ ጋይስ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብልብና ዓወት ብዝነ ንፍትሕ ብልብሉ ቪድዮታት ክሻብ ንራኸብ፣ ክሻብ ሽዑ ለላ ላይክ፣ ሼር፣ ሳብስክራይብ ምግባር ኣይፈለይኩም እና ይመችኩም ደቂ ዓበይቲ። ሸብ ሸብ።